በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብፁዕ ኣቡነ ኣረጋዊ ይበሃል። ናይ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስትያን ትግራይ ዋና ጸሓፍን ናይዚ ኮሚቴ ዓለም ለኸ ቴሌቶን ያው ሰብሳቢ እየ። እዚ ሎማዓንቲ ከምቱ ዝፍለጥ መንበረ ሰላማ ኦርቶዶክስ ተዋህዶ ቤተክርስትያን እቶት መተኣኻኸቢ ነቲ መንበርና መንበረ ሰላማ ብብርኪ ዓለም ለኸ ኣብ ኣህጉረ ስብከትን በብቦትኡ ካልእ ካብኡ ድማ ካብዚ ወፃኢ ኣብ ደገ ዘለዉ ድማ ብብፁዕ ኣቡነ ቄርሎስ፣ ብብፁዕ ኣቡነ ኣትናቴዎስ፣ ኣቡነ ማርቆስ፣ ኣቡነ ኤፍሬም ዝምራሕ ኣብ ደገ ድማ ዓለም ለኸ እውን ሎማዓንቲ ኣኼባ ኣለዎም። ፅባሕ እውን ኣኼባታት ኣለዎም። ንሶም እውን ብዚ ናይ ህፁፅ ሓገዝ ቀዲሙ እናሰርሑ ዝነበሩ ንሳቶም እውን ምሳና ኮይኖም ኣብ ደገ ብሓባር ኢና ንሰርሕ። ነቲ ዕለት እሱ ካብ ደገን ካብ ውሽጥን ብማዕረ ኮይኑ ዝሰርሕ ዘሎ እዩ። ኣብ ውሽጢ እዚ ሕዚ ድማ ምስ መቐለ ሃገረ ስብከት ድማ እዚ ዓለም ለኸ እዚ መቐለ ሰፊሕ ከተማና ርእሰ ከተማ ብብፁዕ ኣቡነ ኢሳያስ ዝምራሕ ምስቲ ሃገረ ስብከት ተዋዲድና ሎማዓንቲ ካብ ዕለት ካብ ሰዓት 3 እስካብ እዛ ሕዚ ሰዓት ዘለናያ እስካብ 7 ሰዓትን ፈረቓን ድማ ምስ ሃገረ ስብከት ብፁዕ ኣቦና ዝመርሕዎን ኣድባራትን ገዳማትን ድማ ተስማዕሚዕና ሎማዓንቲ ምስቲ ህፁፅ ሓገዝ ምስዚ ናይ ኮሚቴ ዓለም ለኸ ሓቢርና ከንሰርሕ ተስማዕሚዕና። ሃገረ ስብከት ድማ ከም ትሪእዎ ሸውዓተ ሰባት መሪፅና ኣሕሉቕን ናይ ወረዳን ካብ ሃገረ ስብከትን እዚ ሕዚ ድማ ብፁዕ ኣቦና ካልኦት እውን ንባዕሎም ኣፋለጡ ስለ ዝመፁ ምስኡ ኮይንና ሎማዓንቲ መግለፂ ንበሉ ዘለና። መሰረታዊ ምኽንያታት እውን ብሰነድ ኣስዲድና መፅናዕቲ እውን ኣቕሪብና ኢና። ነዚ ድሕር ከቕነቕርበልኩም ኮይና ነዊሕ ሰዓት ክውደአና ስለ ንኽእል እቲ ካብቲ ዝድለ ሕፅር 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 ኣቢልና ተን ወሰንቲ ወሰንቲ ኢና ሕዚ ክነብል። መንበረ ሰላማ ኣበይ ነይሩ ናበይ ይኸይድ ኣሎ ዝብል ሰፊሕ መፅናዕታዊ ተገይሩ ኣሎ። መንበረ ሰላማ ካብ ዝጣየት 4 ዓመት ገይሩ ኣሎ። እቲ መንበረ ሰላማ ድማ ንምንታይ ደኣ እዩ ሕዚ ሓገዝ ዘድልይዎ ዝብል ግን መንበረ ሰላማ ከምቲ ዝፍለጥ ኣብ መንበሩ ኣብ ኣክሱም ኣብ ርእሰ ኣድባራት ወገዳማት ኣክሱም ጽዮን እዩ። ኣብኡ ድማ ያው ርእሰ ኣድባራት ወገዳማት ቀደም ትሕዝቶ ዝነበረ ንቤት ጽሕፈትን ነቦታት መዕረፍን ያው ብግዝያውነት እዩ እቲ መንግስቲ እውን ኣጽዲቑ ሂብና። ሕዚ ናይ ብፁዓን ሊቃነ ጳጳሳት መዕረፊ ተጀሚሩ ካሊእ ድማ ስፍሕ ዝበሉ ፕሮጀክትታት እዩ ሒዙ መፂኡ ዘሎ። ምኽንያቱ ህዝብና ኣብ ጸገም ኣብ ሽግር ከም ዘሎ ይርደና እዩ። ነገር ግን ከም መንበረ ሰላማ ድማ ንቅድሚት መንበሩ ተቐሚጡ ስለ ዘሎ እቶም ቀጸልቲ ክስርሑ ከመይ ከም ዘለዎም ድማ ብዝርዝር ኩነታት ኢና ሒዝና መፂና ዘለና። ስለዚ ኣብ ውሽጥን ኣብ ደገን ዘለኹም ህዝብና መንበረ ሰላማ ዓበይቲ ዕማማት ሒዙ ትካል ኣቕሚጡ ንወለዶ እውን መሰረት እውን ንምቕማጥ እውን ስለ ዝኾነ እስካብ ሕዚ ብዙሕ ስራሕቲ እናሰርሐ እዩ መፂኡ ዘሎ። ንቐፀልቲ ግን መሰረታዊ ዝረኣዩ ዝድህሰሱ ነገራት ኣብቲ መንበርና ካብ ቤት ፅሕፈት ጀሚሩ እሳተን ንእሽተይ ድህስስ ድህስስ ኣቢለ ካብቱ መበሊ ናብቶም ኣሕዋትና እውን ክንኸይድ ኢና። መንበረ ሰላማ ካብቲ ትሕዝቶ ኣምፂእዎ ዘሎ ካብቶም ሕዚ ንዚ ከብቅዐና ንምንታይ ኢና ክንብል ግን ኣብ መላእ ትግራይ ተንቀሳቒስካ ኣህጉረ ስብከት ተዋዲድካ ንዝግበር ንዝካየድ ናይ ስብከተ ወንጌል ሕውየት፣ ስብከተ ወንጌል ኣብ መላእ ትግራይ ህዝብና ክንሕውዮ ኣለና። ስለዚ ንሱ ድማ ስልጠናን ትምህርትን እውን ምስኡ ጌርካ ዓበይቲ ፕሮጀክታት ምስራሕ እዩ። እዚኦም ድማ ብበጀት እተሓገዙ ካብ መንበረ ሰላማ እስካብ እቲ ታሕቲ ኣጥቢያ ቤተ ክርስቲያን ዘሎ ንዑ ብበጀት ዝተሓገዘ እስካብ 35 ሚልዮን በጀት ኣለሉ። ምኽንያቱ ዝዓበየ ስብከተ ወንጌል ህዝብና ኣብ ሕውየትን ኣብ ምምሃርን ኣብ ምስልጣንን እቲ ዝዓበየ ስለ ዝኾነ፣ እቲ ካልኣይ ድማ ንህንፀት ግዝያዊ ስቱድዮ ናውቲ ሚድያ ማለት እዩ። መንበረ ሰላማ ትምህርታዊ ይኹን ዝኾነ ይኹን መልሲ ኣብ ዝመፀሉ ግዜ ወዲያው እናወፀ መልሲ ዝወሉ ዓብዪ ስቱድዮ ማለት እዩ። ምኽንያቱ ካልኦት ትፈልጥዎ ኢኹም፣ ናይ ስቱድዮ ትርጉም ትፈልጥዎ፣ ጋዜጠኛታት እውን ስለ ዝኾንኩም ኩሉ እውን ስለ ትፈልጥዎ ናይ ባዕሉ ሚድያ ስቱድዮ የድልዮ እዩ። እሱ ድማ ብበጀት ተተኪኡ ጋዜጠኛታት ናይ ባዕልና ቤተ መጻሕፍትን ትምህርትታትን መንበረ ሰላማ ውዕሎ ቀጻሊ ዘለዉ ንዚኣቶም እውን ብበጀት ተደጊፉ እዩ ማለት እዩ። ንዚኣ እውን 15 ሚልዮን ኢሉ ስቱድዮ ምስ ካሜራማኑ ብጠቕላላ ዘሎ ናይ ባዕሉ ሚድያታት ክኸይድ ክገብር ምግባር ማለት እዩ። ስለዚ እቲ ካሊእ ደሞ ሳልሳይ ደግሞ ህንፀት መንበሪ ኣቦታት ብፁዓን ሊቃነ ጳጳሳት ከምቲ ዝፍለጥ ኣብ መንበረ ሰላማ ኦርቶዶክስ ተዋህዶ ኣብቲ ቤት ፅሕፈት ሕዚ ተጀሚሩ ዘሎ በዓል ክልተ ደብሪ ኣብ ምስራሕ ስለ እንርከብ ንዕኡ እውን ከምቲ ዝፍለጥ ኣብ ምስቲ ካሊእ እናሃለና ናይ ኩሉ መዕረፍታት ነይሩ እዩ። ሕዚ እውን ብፁዓን ኣቦታት ናብቲ መንበሪኡ ኣብ ኣክሱም ክኣትዩ ከሎ ኣብ ሓደ መንበሪ እውን ስለ ዘድሊ ኣብቲ ናይ ህንፀት እውን ንዑ እውን ብበጀት ዝተሓገዘ ኣብ 50 ሚልዮን እውን ንዑ መስርሒ እውን ተበጂቱ ኣብ ምስራሕ እውን ምንቅስቃስ ንርከብ ማለት እዩ። እቲ ራብዓይ ደሞ ህንፀት ዝተማልአ ቤት ፅሕፈት። ቤት ፅሕፈት ማለት ሓደ ትካል ቤት ፅሕፈት ዘይብሉ ክነብር የብሉን። ስለዚ 31 ካሬ ሂቦምና ኣለዉ ኣክሱም። ንዕኡ ድማ ያው ዓብዪ ትካል ከምቲ ዝፍለጥ ቤት ፅሕፈታት ኣብ ናይ መንግስቲ ትካላት ተሪኢኹም ዓበይቲ ቤት ፅሕፈታት ኣለዉ። ናትና ድማ እቲ ዓብዪ መንበረ ሰላማ እንብሎ ዓብዪ ቤት ፅሕፈታት ኣብኡ ኩሉ ዝተኻተተ ጠቕላላ ናይቲ ኣገልግሎት ናይ ኣህጉረ ስብከት ናይ ወረዳ ጠቕላላ ናይ መምርሕታት ዘለዎ ኣብ ሓደ ዝተኻተተ ምስኡ እውን ናይ ባዕሉ ግቢ ኣለዎ ኩሉ ነገር ተማልእ ምስኡ እውን ሓደ ስለ ዘድሊ እዚ እውን ብበጀት ዝተሓገዘ ተባሂሉ ልዕሊ 100 ሚልዮን በጂትና ኣለና ክንረክብ ኢልና ማለት እዩ። እቲ ሓምሻይ ህንፀት ማተሚያ ቤት መሐተሚ ትካል ደግሞ ከም ትፈልጥዎ ኣብ ኣዲስ ኣበባ ብራና ሰላም ዝበሃል ዓብዪ ትንሳኤ ዘጉባኤ ዝበሃሉ ማተሚያታት ኣለዉ። ዓበይቲ ጉባኤታት እዮም ማተሚያ እዩ። ማተሚያ ማለት ድማ ከም ትፍለጥ ኣብ ትግራይና ብፍላይ ድማ ኣብዚ ሕዚ ሰዓት መፅሓፍትና ተበላሽዮም ተቐዲዶም ስለ ዝርከቡ ሕትመት የድልዮም እዩ ኢልና ንዚኦም እውን ኣብ ጠቕላላ ክትርጎሙ ካብቲ ናይ ማእኸል ዓዲ ዝተበላሸወ ይኹን ዘይተስተኻኸለ ዝፀረዩ መፃሕፍቲ ክህልውና ስለ ዝብል ናብ ባዕልና ማተሚያ ቤት እሱ ድማ መንበረ ሰላማ ካብ ጫፍ እስካብ ጫፍ ዘለዉ ገዳማት ተበላሽዮሞም ዘለዉ መፅሓፍ እናተበላሸዩ ዘሎ ተሓቲሞም ተሰኒዶም ክቕመጡ ስለ ዘለዎም ካሊእ እውን ጥራሕ ነቲ መንበረ ሳይኮን ንሃገርና እውን ንትግራይ እውን ጠቃሚ ዝኾነ ሕብረተሰብና ብቐሊሉ ክሕትመሎም መፅሓፍትና ክዕቅብ ሕብረተሰብና ኣንባባይ ክኾን ድማ ማተሚያ ቤት ደሞ እቲ ዝዓበየ ማሽን ንምግዛእ እዩ። እቲ ሓደ እንታይ ስሙ እሱ እውን ብመፅናዕቲ ማለት እዩ 50 ሚልዮን ዝብል እዩ ዘሎ። ካብኡ ገዳማት እቲ ራብዓይ ሓምሻይ ሻድሻይ ደሞ ገዳማት ከምቲ ዝፍለጥ ገዳማት ብዚ 2013 ዓመተ ምህረት ኲናት ዝፈጠሮ ብዙሕ ገዳማት ዓንዮም እዮም፣ ንብረቶም ተዘሪፎም እዮም። ቤተ ክርስቲያናት ቆርቆሮኦም ኩሉ ንዋያተ ቅድሳት ተቃፂሎም እዮም። ስለዚ ካብ ትግራይ ካብ መንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ካብ ደገ ንፅበ ተይኮንና ካብ ሕብረተሰብና ኩሉ ኣንቀሳቂስና ገዳማትና ንምሕጋዝ ገዳማትና ንምፅጋን ገዳማትና ክንበፅሐሎም ስለ ዘለና ስለዚ ንገዳማትና እውን ዓብዪ ትኩረት ኣብኡ እውን ተምሃሮ ኣለዉ፣ ብዙሓት ኣለዉ፣ ብዙሕ ብዙሕ ነገር ዝሓቐፈ ስለ ዝኾነ እተን ዓበይቲ ንዝኩላትና ዝወለዳ ንጳጳሳት ዝወለዳ ንመምሃራን ዝወለዳ ዩኒቨርሲታት ስለ ዝኾና ገዳማትና እሰን እውን ብቲ ጦርነት ብዙሕ ኣብ ምፍንቓል ኣብ ምመከራ ኣለዉ። ብፍላይ ድማ ከም ዋልድባ ገዳም ዝመሰሉ ተፈናቒሎም ዘለዉ ናብ ቦትኦም መሊስካ ነቲ ዝፈረሰ ዝዓነወ ህንፀት እውን ነኡ ናብ ምሕጋዝ እውን ክህሊ ስለ ዘለዎ ገዳማት ብጠቕላላ ትግራይ ክሕገዝ ኣለዋ ኢልና ንዕኡ እውን 35 ሚልዮን ኢና ገቢልናዮ ዘሎ። ምክንያቱ ሙሉእ ህንፀት ስለ ዝኾነ መንግስቲ ክሃንፆ ኣይከኣልን፣ ካሊእ ኣካል እውን ክሃንፀልና ኣይከኣልን። ስለዚ ባዕልና ተሲእና ተዘይሃኒፅና ህዝብና ተዘይሃኒፅዎ እተን ቅርስታትና ናይ ገዳማትና ናይ ምጥፋእ ናይ ምብራስ ይበፅሓ ስለ ዘለዋ ኩላትና ክንበፅሐለን እዚ እውን ብበጀት ዝተተሓዘ እዩ። ሻብዓይ ደግሞ ያው ከምቲ ዝፍለጥ ኮሌጅና ቅዱስ ፍሬምናጦስ ሓንቲ እያ ዘላ ኣብ መቐለ። ስለዚ ብቅዱስ ሲኖዶስ ድማ ብዝወሰነ መሰረት ህዝብና ክመሃር መንእሰይ ጥራሕ ካህናት ኣይኮነስ መንእሰያት ከምቲ ናይ ቴዎሎጂ ከም ዩኒቨርሲቲ ዘሎ ህዝብና ክነቅሕ ክመሃር ድማ ኮሌጅ ከም ዘድሊ ድማ ተወሲኑ ንዑ ድማ ህንፀት ከም ዘድልዮ ሰሪሕና ድማ ካልኣይቲ ኮሌጅ ኣብ ካሊእ ዓዲ ሰለስተ ካብ ሸውዓተ በብኣህጉረ ስብከቱ መንፈሳዊ ኮሌጅ ክልተ ሓደ ኣለዎም። ኣንሕና ግን ሓንቲ ኮሌጅ ኣላትና ኣብ ትግራይ። እሳ እውን እዚኣ ናብ ዩኒቨርሲቲ ኣዕቢኻ ካሊእ ኮሌጅ ድማ ስለ ዘድልዩና ንዕኡ እውን በጀት የድሊ ተባሂሉ እታ ኮሌጅ ኣብ ኣክሱም እቲ ጥንታዊ ቦታና መሰረትና ኣብኡ እውን ናይ ሰብ ፍልጠትን ጥበብን ማእኸል እዩ እሞ ንዕኡ እውን ብበጀት ያው 35 ሚልዮን ኮሌጅ ቅዱስ ያሬድ ኣብ ኣክሱም ንምህናፅ እዩ። ካሊእ ድማ ናይ ማእኸላት ናይ ስልጠና ማእኸላት ድማ በብዞብኡ እውን ምጥንኻር ናይ ካህናት ናይ ዝተፈላለዩ ናይ ዲያቆናት ናይ ምእመናን እውን መጠናኸሪ በብቦትኡ እውን ክንሰርሕ ስለ ዘለና እዩ። እቲ ሻምናይ ድማ ካብ ትምህርቲ ቤት ካብ ተምሃሮ ዘሎ ጠቕላላ መማህራን ኩሉ ክረኣዩ ክድህሰሱ ከም ዘለዎም ከም ዝፍለጥ ኣብ ትግራይና ብናይ ክልል ክንርኢ ከለና ዓበይቲ ዩኒቨርሲቲታት ኣለዋ፣ ካልኦት ኣናእሽተን ዩኒቨርሲቲታት እውን ኣለዉ፣ መሰልጠኒታት ብዝተፈላለየ ማእኸላት ኣለውና እሞ ንሕና እውን ናትና እውን እቶም ናይ መማህራን ናይ ኣቋቋም ናይ ድጓ ናይ ቅኔ ናይ ዝማሬ መዋሥዕት ናይ ቅዳሴ ኩሎም ዝሓወሰ ደግሞ እሳቶም እውን ክህወፁ ክጉነዩ ስለ ዘለዎ እሳቶም እውን ምንቕቓሕ እውን ስለ ዘድሊ ዘድልዮም ሓገዝ ብምጥንኻር ደግሞ ንዓቶም እውን ከምኡ 32 ሚልዮን ዝብል በጀት እዩ ተታሒዙ ዘሎ። እቲ ታሽዓይ ኣብ ውሽጢ 2 ዓመት ዝሸራጨ 250,000 መፅሓፍ ቅዱስ ብቋንቋ ትግርኛ ብዝተፈላለዩ መጠን ዘለዎም ምስ ማሕበር መፅሓፍ ቅዱስ ብምምኽኻር ናብ ህዝቢ ተበፃሒነት ምግባር እዩ። ሕዚ ከምቲ ዝፍለጥ ቋንቋ ትግርኛ ንሕና ብኣምሓርኛ ነዊሕ ግዜ ዝፀናሕና ስለ ዝኾንና፣ እቶም መፃሕፍትና እውን ብኡ ስለ ዝፀንሑ፣ ነቲ ሕብረተሰብና 250,000 መፅሓፍ ይሕተሙ፣ እቲ ማህተሚያ ቤት ነምፅእ ስለ ዘለና፣ ንገዝእ ኢልና ስለ ዘለና፣ ኣናእሽተን መፅሓፍ ቅዱስ ማለት ኣብ ኢድካ ዝተሓዛ ኣብኡ ተሒዙ ኣብ መላእ ትግራይ ዘሎ መንእሰይ ኣብ ዝተፈላለየ ኣብ ክውዕል ናይ ባዕልና ሲኒማ እውን ቀፃሊ እኳ ከምኡ ከድልየና፣ መንፈሳዊ ሲኒማታት ከምቲ ናይ ግብፂ ህዝብና ኣበይ ክውዕል ኣለዎ፣ ኣብ ምንታይ ክውዕል ኣለዎ፣ ኣብ መፃሕፍቲ፣ ኣብ ቤት መፃሕፍትን ኣብ ቤተክርስትያን ክውዕል እንተሃልዩ ደግሞ መፅሓፍ ከንብቦ ዝኽእል፣ ክጥቀመሉ ዝኽእል፣ ኣብ ገዝኡ መንገዲ እናኸደ ከንበሎም ዝኽእል ኣናእሽተን መፅሓፍ ቅዱስ እውን ስለ ዘድሊ እዚኦም እውን ትልሚ ሒዝናሎም። ያው ነዚኣ 100 ሚልዮን ኢና በጅትናላ ዘለና። ምክንያቱ ሙሉእ ትግራይ፣ ትግራዋይ መፅሓፍ ቅዱስ ክመሃር ክፈልጥ ካብ ምበኣስን ካብ ምፅላእን ላብ ዘይኮነ ካብ ህዝብና እታ ቤተክርስትያን ነቲ መንእሰይ ነቲ ሃገርን ኮንትሮል ገይራ ንቅድሚት ክትመርሖ ስለ ዘለዋ እዩ። ምክንያቱ ነዚ ኩሉ ሓደጋ ዝበፅሐና ዘሎ ህዝብና እውን ስለ ዘይመሃርናሉ ስለ ዘይበፃሕናሉ ስለ ንኾነ እዚ እቲ በጀት እዩ። ጥቕልል ክብል ከሎ እቲ በጀት ዳሕራይ መጨረሻ ክንገልፆ ኢና። እዚ ካብ መበገሲ እዚ ጌርና ኢና ዘለና ማለት እዩ። ስለዚ ኣብ መላእ ዓለም ዘለኹም ህዝብና እዚ ክንሰርሕ ከለና መንበረ ሰላማ ስራሕ ስለ ዝጀመረ እዩ። በጀት ናይ በጀት ብስራሕ ስለ ዝጀመረ፣ ስራሕ ክንጅምር ተኮይና ደግሞ ኣብ ደገን ኣብ ውሽጥን ዘሎ ሕብረተሰብና ክሕግዘና ኣብ ጎንና ክኸውን። ምክንያቱ ካብ ተፀባይ ክትኮን ቤተክርስትያን ደግማ ንቐፃሊ ሕዚ ኢና ክንሽገር እምበር እዞም ሕዚ ንሃንፆም ትካላት ንቐፀል ንደቅና ባዕሎም ንባዕሎም ክኢሎም ሓገዝትን ደገፍትን ንሃገር ጥራሕ ንቤተ ክህነት ዘይኮነስ ንመንግስቲ ንኩሉ ንወገንና ንህዝብና ዝሕግዝ ጠንካራ ትካል ንምህናፅ ኢና እሞ ስለዚ ኩላትና ንሕና ደቁ ባሮቱ ተላዒልና ኣለና ንክንሰርሕ፣ ኩልኹም ድማ ኣብ ጎንና ክትኮኑ ፃውዒትና ነቕርብ። እዚ ምስ መቐለ ሃገረ ስብከት ኣብ ማእኸል መቐለ ንገብሮ ዘለና ኣብ ውጭም ኣብ ውስጥም ዘለኹም ነዚ ትምልከትዎ ዘለኹም ብቱ ንልእኾ ኣካውንትታት ዘሎ ምስቶም ኮሚቴታት ብምውዳድ እታ ዕለት እውን ኣብ ሓፃር መዓልቲ እውን ስለ ዘላ ኣብዚ ኩላትና ትግራዋይ ካምቱ ቅድሚ ሕዚ ንመኸተ ይኹን ዝተፈላለየ ተሓጊዝካ ኣብ ቅድሚ ሕዚ እውን ኣብ ናይ ህፁፅ ሓገዝ እውን ኣብ ሓፂር መዓልቲ ብዙሕ ሓገዝ ሓጊዝኩምና ኢኹም። ሕዚ ድማ እቲ መንበርኩም ንመንበረ ሰላማ ኦርቶዶክስ ተዋህዶ ቤተክርስትያን ከም ትሕግዙ ተስፋ እገብር። ስለዚ እቲ ዕለት ድማ ዕለት 29፣ 30፣ ዕለት 1 እዮም ዝካየዱ እናተለዮተን መዓልቲ ሕዚ ጉንበት መወዳእታ ማለት እዩ። ኣብዚ ኩልኹም ሰብ ሃፍቲ፣ ሰብ ትካላት፣ መንግስቲ እውን ካልኦታት እውን ኣብዚ ኢድኩም ያው ክትዝርግሑ ትካልኩም ትካል መንበረ ሰላማ ዝግበአኩም ሓገዝ ክትገብሩልና ፃውዒትና ነቕርብ። የቐንየለይ። ወወልድ ወመንፈስ ቅዱስ አሐዱ አምላክ። ብፁዕ ኣቦና ኣቡነ ኣረጋዊ፣ ብፁዕ ኣቦና ኣቡነ ናትናኤል፣ ዝኸበሩ መልኣከ ብርሃናት ገብረስላሴ ሕሼ፣ ዝኸበርኩም ናይ ትግራይ ርእሰ ከተማ መቐለ ኣመሓደርቲ ስብከተ ወንጌል ሊቃነ ካህናት፣ ከምኡ እውን ዓበይቲ ምሁራን ናይ ዩኒቨርሲቲ፣ ዓበይቲ ዓዲ፣ ዝኸበርኩም እውን ጋዜጠኛታት፣ ነዚ ዕለት እዚዩ ኣኽቢርኩም ኣብዚ ዝተረኸብኩም ብምሉእኹም ብስም ቅዱስ እግዚኣብሔርን ብስም እቲ ቅዱስ ህዝብናን ከመይ ውዒላትኩም? እንኳዕ ሰላም መጻእኹም ክብል ይደሊ። መጀመርያ መንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ትግራይ ቅዱስ ሲኖዶስ እንካብ ዓዱ ኸይዱ ኣብ ስደት ዝነበረ፣ ሕዚ ድማ ናብ ዓዱ ዝተመለሰ ቅዱስ ሲኖዶስ ትግራይ ኣብዚ ሰዓት እዚዩ ንህዝቡ ዝጠቅም፣ ንዓዱ ዝጠቅም፣ ንወለዶ ዝጠቅም ኣተሓሳስባ ሒዙ ናባኻትኩም ናብ ህዝቢ ተቐልቂሉ ወይ ድማ ብቕ ኢሉ ኣሎ። ዝመጸሉ ምኽንያት መጀመርያን ቅድሚ ኩሉ ልዕሊ ኩሉ ኣብ ዓለም ኩሉ ዘሎ ትግራዋይ፣ ናይ ትግራይ ፈታዊ፣ ትግራይ ጀኖሳይድ ተፈጺምዎ እዩ። ትግራይ ናይ ወለዶ ህልቀት በጺሕዎ እዩ። ትግራይ ታሪኹን ገዳማቱ ተዘሪፉ እዩ። ወለድኡ ተቐቲሉ እዩ። ኣዴታት ሓዚነን እየን፣ ኣቦታት ነቢዖም እዮም፣ መናእሰይ ተሓሪዶም ብገደል ጸዲፎም እዮም። ድሕሪ እዚዩ መንበረ ሰላማ እንካብ ስደት ናብ መንበረ ጽዮን መንበሩ ተመሊሱ እዩ። ብፁዓን ኣቦታትን ክቡራንን ምሁራንን ናይ ትግራይ ሊቃውንትን ሓደ ብምዃን መንበረ ሰላማ ህዝቡ ክሕብሕብ፣ ህዝቡ ከስተምህር፣ ታሪኹ ክሃንጽ፣ ዝፈረሰት ቤተ ክርስቲያን፣ ልቦንኡ ዝተሰበረ ህዝቢ ንኽጽግን ህዝብናን ሊቃውንትናን ብፁዓን ኣቦታትን ውሑዳት ኣቋሚሞምዎ እዮም። ምስ ኣቋቋምዎ ህዝቢ ደጊፍዎ መንበር ኮይኑ ጉባኤ ሊቃነ ጳጳሳት ተባሂሉ ቅዱስ ሲኖዶስ ተባሂሉ ሙሉእ ሕጊ ወፂሉ ናይ ቅዱስ ሲኖዶስ ስርዓትን መንገድን ኣማሊኡ ናብቲ መንበሩ ተመሊሱ ይርከብ። ክቡራንን ክቡራትን፣ እዚ ክንብል እንተለና ብዙሕ ድኻም ተሸኪሙ፣ ድኻም ክብል እንተለኹ ጎደሎ፣ ክሰርሖም ዝግብኦም ዘይሰርሖም፣ ብዙሕ ሽግር ድማ ነቦታትን ንህዝብናን እንዳበጽሖም፣ ግን እቲ መንበር ናብቲ መንበረ እግዚኣብሔር ጥንታውን ታሪካውን ጀማርን ጽላል ኢትዮጵያን ኣፍሪካን ኩሉ ዝኾነ ታቦተ ጽዮን ዘላቶ መንበሩ እዩ ተመሊሱ። ብመን? ብፈቃደ እግዚኣብሔር። ብግፉዓት ተገፊዑ ህዝቢ ትግራይ፣ ብኽፉኣት ተዘሪፉ፣ ተቐቲሉ፣ ገድላቱ፣ ድርሳናቱ፣ ታሪኻቱ፣ ኣብ ገዳማቱ ዝነበረ ህንጻ ቤተ ክርስቲያኑ ኣሽሓት ዘቑጸረ ታሪኻት ፈሪሱ እዩ። ነዚ ንምድሓን ግን መንበረ ሰላማ ሕዚ ዋላ እኳ ጎደሎ ይሃልወና፣ ክንድቲ ዝግባእ ኣይንስራሕ እምበር ንተስእ። ንሕና ተሲእና ናብ ህዝብና ንውጻእ። ህዝብና ኣብ ጎንና ክኸውን እዩ። ሊቃውንትና ኣብ ጎንና ክኾኑ እዮም። ምሁራንና ኣብ ጎንና ክኾኑ እዮም። ጸሓፍትን ሊቃውንትን ኣብ ጎንና እንትኾኑ እንተለዉ፣ እቱ ብኸቢድ ጦርነት ዝወደቐ ዓድና ክነትስኦ ንኽእል ኢና ብምባል ተወሰኑ ኣርእስቲ ሒዙ ዘርፊ ብዙሓት ዘለውዎ መፂኡ ኣሎ እዩ። ቅድሚ ኩሉ ልዕሊ ኩሉ ስነ ልቦና ህዝብና ምድሓን፣ እቲ ዝሓዘነ፣ እታ ዝሓዘነት፣ እቲ ተስፋ ዝቆረፀ፣ እቲ ዝተጨናነቐ፣ እቲ ኣካሉ ዝጎደለ መንእሰይ፣ እቲ ኣብ ቃንዛ ዘሎ መሐከሚ ስኢኑ መንእሰይ፣ ኣቦታትና ምስ ሊቃውንቲ እንዳኾኑ እንዳተዘዋወሩ ንምስትምሃርን መስቀል ንምስላምን በቱ ክንድቱ ዝድለ ዘይኮነስ ብተወሰነ መንገድታት እንዳተንቀሳቐሱ ኣቦታት ምስ ሊቃውንቶም እውን ምስ መንእሰዮም እውን ምስ ኣቦታቶም እውን ኮይኖም እንዳተንቀሳቐሱ ጸኒሖም እዮም ብፁዓን ኣቦታት። ሕዚ ግን ክንሪኦ እንተለና ብኸምዚዩ ሽግርና ዝፍታሕ ኣይኮነን። ሰፊሕ የድልዮ ኣሎ። ሰፊሕ ሓይሊ ሰብ፣ ሰፊሕ ጉልበት፣ ሰፊሕ ናይ ምሁራን ብዝሓት፣ ናይ ፍልስፍናታትን ጥበባትን ዘለዎም ናይ ሚድያታት ደቅና ጉልበትን ስራሕን የድልዮ ስለ ዝረኣናዮ ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስትያን ትግራይ ተኣኪቡ ወሲኑ ዓብዪ ኮሚቴ ኣቋቒሙ ካብ ምሁራን፣ ካብ ደቅና፣ ካብ ጋዜጠኛታት፣ ካብ ኣቦታት፣ ካብ ዝተፈላለየ፣ ካብ ሊቃነ ካህናት ኣቋቒሙ ከምቲ ትርእይዎ ዘለኹም ናብ ህዝብና ሕዚ ብሚድያ ተገሊጽና መጺና ኣለና። እዚ ክንብል እንተለና ህዝብና ሐጒስናዮ ዘይኮናስ ህዝብና ብዙሕ ዝተረፎ ከም ዘሎ እንዳተረዳእና ኢና። እንዳተረዳእና እዩ። ግን እንዳወደቅካ እንዳተሳእኻ ሓደ መዓልቲ ፍጹም ትንሳኤ ኣሎ። እንዳተሸገርካ እንዳደኸምካ ሓደ መዓልቲ ሰፊሕ ናይ ዕረፍቲ ዝኾን ስራሕቲ ትሰርሕ ኢኻ ብምባል እዚ ብምእማን ኢና ዓበይቲ ስራሕትና ኣብ ምምሃርን ምስትምሃርን፣ ምምሃርን ምስትምሃርን ትብል እንተለና ስብከተ ወንጌል ናይ ዕለቱ ናይ በዓላቱ ኣሎ። ግን ቴዎሎጂያዊ ዝኾነ መንፈሳዊ ኮሌጃት ንምህናጽ፣ ስልጠናታት ካህናትናን መንእሰያትናን ህዝብናን ስልጠናታት ዝመስል ናይ መጽሓፍ ቅዱስ ናይ ስርዓቱን ታሪኹን ዝጭብጠሉ ስልጠናታትን ምምሃርን ምስትምሃርን ስልጠናታትን ዝሓዘ፣ ብኻሊእ መንገዲ ድማ ገዳማትና ንብዙሕ ዘመን ዘቑጸረ ገድልታት ታሪኻት ገዳማትና ይኣርግ ኣሎ። መሐተሚ ዝኸውን ማሽን ካብ ህዝብናን እንካብ ደገፍትናን ረኺብና እቶም ዝኣረጉ መጻሕፍትና ታሪኻትና እንዳተሓደሱ እንዳተጻሓፉ ታሪኽና ንዓለም እንዳተወልዐ ዓለም ዝፈልጦ ታሪኽና እዩ። ግን ሕዚ ብጸላእትን ብዝነበረ ከቢድ ኲናትን ኣብ ሽግር ወዲቑ ስለ ዘሎ ነዚዩ ንምህናጽን ንምልዓልን እዩ። ብኻሊእ መንገዲ ህዝብና ኣብ ሽግር ኣሎ። ንገዝኡ ከይምለስ ንዓዱ ከይምለስ ተፈናቒሉ ይጠምን ይጸምእን ኣሎ። ንዕኡ እውን ተዘዋዊርካ ንዝጥየቕ ኣካል እውን እንዳጠየቕካ ንዝሕገዝ ነገር እውን እንዳሓገዝካ ናብ በቦትኡ ንምምላስ እውን ተንቀሳቒስካን ኣስተምህሮ ምሃብን ብደንቢ በጀት ስለ ዘድልዮ ጠቕላላ እዞም ዓበይቲ ነገራት እዚኣቶም ደጊፍና ንወለዶ ህዝብና ታሪኽ ንምርካብ፣ ንወለዶ ህዝብና ታሪኹ ተወሊዑ ዝጸሓፍ ተጻሒፉ ዝህነጽ ተሃኒጹ ናብ ህዝብና ምእንቲ ክበጽሕ ንምባል ከምቲ ብፁዕ ኣቦና ኣቡነ ኣረጋዊ ሓደ ክልተ እንዳበሉ ብብዙሕ ስለ ዝገለጽዎ ግዜ ንምሕጻር እውን እዞም ዓበይቲ ነጥብታት ብምሓዝ ንህዝብና ክነንቀሳቐስ፣ ህዝብና ተንቀሳቒሱ ኢዱ እውን ሓዊሱ ወጻእ ዘሎ ኣብዚ ዘሎ ኣብ ወፃኢ እውን ኣለዉ እዮም ኮሚቴታት፣ ኣቦታት ኣለዉ እዮም። ኮሚቴ ኣሎ እዩ። ኣብዚ እውን ዓብዪ ኮሚቴ ኣሎ እሞ ከምቱ ተባሃለ ንዕለት 29ን 30ን ሓደ መዓልትን 2017 ዕለተ ጉንበት እዩ ዝኸውን ዘሎ፣ መጨረሻ ጉንበት። ኣብኡ ተረኺቡ እዚ ህዝብና እዚ እውን ሓገዝ ክገብር። ሓገዝ ክንብል እንተለና ዝኸበርካ ህዝቢ ኣብ ውሽጢ ዓድን ኣብ ደገን ዘለኻ ሓገዝ ኢልና ክንጥይቕ እንተለና ከም ኣቦታትካ ሽግርካ ስለ ንፈልጥ ይኸብደና እዩ፣ ንጭነቕ ኢና። ግን ዋላ ንጨነቕ ዋላ ንዓና ይኽበደና ካብ ህዝብና ሓሊፍና ናብ ንኸዶ የለን። ዘጉደልናዮ ዝመልኦ ህዝብና እዩ፣ ዘጸበቕናዮ ዝድግፈና ህዝብና እዩ፣ ጎደሎና ዝመልኣልና እውን ህዝብና እዩ። ህዝብና ህዝብና ስለ ዝኾነ ጎደለና እንዳመላእኻ ስንፍናና እውን እንዳሓገዝካ ጽባሕ እታ ዓባይ ትግራይ እታ ብዓለም ትፍለጥ ትግራይ ናይ ታሪኽ ዓዲ ምእንቲ ክትውላዕ ምእንቲ ክትስእ እንካብ መከርኣ ኣብ ጎንና ክትከውን ብስም እግዚኣብሔርን ብስም ቅዱስ ሲኖዶስን በቲ ቅዱስ ዝኾነ ህዝብና ታሪኻዊ ዝኾነ ህዝብና እውን ሓደራ እንዳበልኩ ኣብቲ ሰዓት ንሱ ተረኺብኩም ኩሉ ድጋፍኩምን ኣፍልጦ መንበረ ሰላማን ድጋፍን ንኽትገብሩ ብስም እግዚኣብሔር እንዳተላቦና እግዚኣብሔር ናይቱ ግዜ ንሱ ይበለና። የቐንየለይ። እግዚኣብሔር ይባርኽኩም። ኣብዚ ያው ፍሉይ ትርጉም ኣብ ዝህብ ዓብዪ ዋኒን ትግራይ ከም ሓደ ኣባል ኮሚቴ ናይቲ ምድላው ኮይነ ትርጉም ናይዚ ፃውዒት ብመዳይ ትግራይን ተጋሩን እንታይ እዩ ዝብል ዝተወሰነ ሓሳብ ንምውሳኽ እየ። ብፁዓን ኣቦታት እቲ ዋና መልእኽቲ ኣሕሊፎሞ እዮም። ኣብዚ ከም ተጋሩ እዚ ተበግሶ እዚ ንዕቀባ፣ ንሓለዋ፣ ንልምዓት ሓድግታት፣ ንምዕቃብ ክብርታት፣ ንተረባሕነት ማሕበረሰብ ትግራይ በተለይ ከዓ ካብ ህሉው ኩነታት ትግራይ ኣንጻር ሕዚ ንሓፈሻዊ ሕውየት ትግራይ ዘለዎ ፍሉይ ትርጉም ብምርዳእ ከም ውልቀ ሰብን ከም ትካልን ዘለዎ ትርጉም ዝተወሰነ ሓሳብ ንምሃብን ናይቲ ዋኒን ርዝነት ዝተወሰነ ንምግላጽን እዩ። ከምቲ ዝፍለጥ ሓድግታትና ብዙሕ ሰብ ሰራሕን ተፈጥራውን ፈተናታት ሓሊፎም ብዙሕ ተጓዲሎም ብዙሕ ተራኺሶም ብዙሕ እውን ተጻዊሮም ኣብ ኢድና ዝበጽሑ ግን ብዙሕ ቃንዛን ኣውያትን ዘለዎም ክንበጽሐሎም ዝግበአና ሓድግታት ኣለዉ። እቲ ዝሕተት ዘሎ ሓገዝ ብግብሪ ትስራሕ ተሎ ኣብ ትርጉም እቶም ሕዚ ነውግዖም ዘለና ዓበይቲ ዋኒናት ከም ተጋሩ ርእስና ከነቕንዕ፣ ክብርታትና ክምለስ፣ ዝፈሰሰ ንብዓት እውን ክሕበስ እንታይ እዩ ትርጉም ዝህልዮ ዝብል ከም ዝመጻኹሉ ትካል እውን ከም ውልቀ ኣባል ናይቲ ኮሚቴ እውን ሓሳብ ንምሃብ ስለ ዝደለኹ እየ። ኣብዚ ከም ህዝቢ ከም መንግስቲ ብዙሕ ዘይከድናሉ፣ ብዙሕ እናሓዝነሉ፣ ብዙሕ ዘይተረባሕናሉ፣ ንቕድሚት ግን ዓብዪ ሸኽሚ ዘለና፣ ብሓደ ገጹ ዓብዪ ካባ፣ ናይ ክብሪ ካባ፣ ብኻሊእ ገጽ ከዓ ከቢድ ሓላፍነት ዘለና ዓዲ ኢና። እዚ ሓላፍነት እዚ ኣብ ዘይምውጻእ ዝገጥመና ፈተናን እዚ ሓላፍነት እዚ ኣብ ምውጻእ እንድርቦ ናይ ክብሪ ካባን ግልጺ ስለ ዝኾነ፣ ብዙሕ መዓት ሓሊፎም ኣባና ዝበጽሑ ክብርታት፣ ሓድግታት ኣብ ቤተ ክርስቲያን፣ ኣብ ካልኦት ትካላት እምነት ትግራይ ዘለዉ ይፍለጥ ስለ ዝኾነ፣ ከም ሓደ በዓል ዋና እቲ ዝዓበየ ሓላፍነት ዝወሰደ መንበረ ሰላማ ብዙሕ ፈተና ሓሊፉ ኣብዚ ሕዚ ሰዓት ጠጠው ዝበለላ ዓላማን ሕዚ ከሳኽዖ ሓሲብዎ ዘሎ ዓብዪ ዋኒንን ዋኒን ተጋሩ ምዃኑ ኣብ መዋእላት ኢድ ጸላእቲ ዝዓረፎ፣ ጽልዋ ተፈጥሮ ዝበዝሖ፣ ዝበረሰ መበቆላዊ ፍልጠት ንምርምር፣ ንልምዓት፣ ንህንጸት ወለዶ፣ ንምስረታ ዓዲ ዓብዪ ዝኾነ ሰረት ዝኾነና ብዝተዋደደ መንገዲ ተዓቂቡ ለሚዑ ማሕበረሰብና ተረባሒ ኮይኑ ካብ ድኽነት፣ ካብ መከራ፣ ካብ ስደት ክድሕን ብዝዓበየ ኣብ ዕቀባ ስዒቡ ኣብ ምልማዕ ኣብ ምልላይ ድሒሩ ኣብ ተረባሕነት ማሕበረሰብ ክውዕል ግድን ንድሕሪት ተመሊስካ ተጸኒዑ ተሓቲሙ ናብ መንባቢ በጺሑ ሓበራዊ ርድኢት ኣብ ትግራይ ኩላህና ተጋሩ ሓደ ዓይነት ርድኢት ክህልየና ትርጉም ዘለዎ ዓብዪ ፍልጠታትና ተሓቲሞም ንመንባቢ ክበቕዑ ዝሓዞ ዓብዪ ዕማም ዓብዪ መንግስታውን ህዝባውን ሓላፍነት ካብ ቤተክርስትያን ዘሊሉ ስለ ዝኾነ፣ ንዚ ምድጋፍ ንትግራይ ምድጋፍ ምዃኑ ግልፂ ስለ ዝኾነ፣ ካብዚ ኩሉ መዓት ተሪፎም ግን ኣብ ናይ ሰፊሕ ቃንዛ ስቃይ ዘለዉ ብዓቕሚ ህዝብን መንግስትን ዘይተወገኑ ንስርቂ፣ ንራህዲ፣ ንፍልሖ፣ ንቃጸሎ ሓዊ፣ ንጓሓልቲ ዝተጋለጹ ተንቀሳቐስቲ ሓድግታትና ሕዚ እውን እንተኾነ በብጊዜኡ ንሪኦም ዘለና መገልገሊኦም ስኢኖም ናብ ምዕጻው ዝበጽሑ ዓበይቲ ገዳማት ኣድባራት ስዒቡ ዝመጽእ ናይ ጓሓሊ ዕድል ዝሰፍሕ፣ እዚ በሪ እዚ ክዕጸ ተኾይኑ፣ እቲ ሕዚ ዝግበር ዘሎ ጻውዒት ተቐቢልካ መንበረ ሰላማ ምሕጋዝ ክብሪ ትግራይ ኣብ ምምላስ እጃምካ ምውጻእ ስለ ዝኾነ፣ ከም ቢሮ ባህሊ ቱሪዝም እውን ብኣዋጅ ዝተዋሃበና ዓብዪ ስልጣን ሒዝና ዝኸድናዮ ርሕቐት ውስን ስለ ዝኾነ፣ ሕዚ ካብ ዝኸድናዮ ንላዕሊ ክንከይድ ናይ ባዕሉ ዝኾነ ትርጉም ስለ ዘለዎ፣ ኣብዚ እቲ ዝግበር ዘሎ ጻውዒት ተቐቢልካ ምሕጋዝ ኣገዳሲ ስለ ዝኾነ፣ ካልኣይ ሰኣን ሞያዊ ድጋፍን ክትትልን ኣብ ዘይምጥኖም ዝተደርበዩ ክባራት ሓድግታት ትግራይ ንኽብሮም ኣብ ዝምጥን ቦታ ንክተሓዙ፣ ካብ ጥንታዊ ትሕዝቶኦም ዝሃደሙ ናብ ንብሮም ክምለሱ፣ ባዕላዊ ምንኽኻእ ጠጠው ኣቢሉ ሳይነሳዊ ብዝኾነ መንገዲ ህዝብና ጸጋታቱ ዓቂቡ ንቕድሚት ክስጉም ናብ ወለዶ ከሕልፍ ስልጠናታት ስለ ዘድልዩ፣ ግንዛቤ መዕበዪ መድረኻት ስለ ዘድልዩ፣ ዝተመሓየሸ ንኽብሮም ዝምጥን መቐመጢ ስለ ዘድሊ፣ እዚ ከዓ ጉልበት ስለ ዘድሊ፣ እዚ ጉልበት እዚ ከዓ ሓገዝ ህዝቢ፣ መንግስቲ፣ ትግራዋይን ፈታዊ ትግራይን ስለ ዝኾነ፣ ኣብዚ እዚ ቴሌቶን እዚ፣ እዚ ዕማም እዚ እውን ኣብ ምስኻዕ ናይ ባዕሉ ዝኾነ ዓብዪ እጃም ከም ዝዋፃእ ስለ ንኣምን፣ ካሊእ ወለድና ዘፅንሑና ናይ ዓርሰ ተበግሶ ፍልስፍና ምህዞ ኣብዚ ይረኣየሎም ዝነበሩ ብዙሓት ገዳማት፣ ኣድባራት ኣብዚ ሕዚ ሰዓት ኣገልገልቶም ብቁፅሪ ውሒዶም፣ እቶም ሓድግታት ንዝናብ ንፀሓይ፣ ከምቲ ዓንቶ ዝበልክዎ እውን ንሰረቕቲ ተጋሊፆም፣ ገሊኦም ከዓ እቶም ዋና ክብርታትና ሕዚ ተመሊስና ንድሕሪት ናይ ዓርሰ ምርኮሳ ፍልስፍናና ዓንቢቡ ንደገ ልጥምት ለይኮነስ ውሽጡ ዝርኢ ትግራዋይ ንክህልየና፣ ካብ ድኽነት ንክንወፅእ፣ ካብ መከራ ንክንወፅእ ኢድ ተኸውቲ እንምልከተሉ ሕማቕ ኣጋጣሚ ክተርፍ ኣብዚ ፅቡቕ ዝኾነ ናይ ቤተ ክርስቲያን፣ ህዝቢ፣ መንግስቲ ስምረትን ጥምረትን ብጣዕሚ ስለ ዘድሊ፣ እዚ ቴሌቶን እዚ ኣቦታት ብሙሉእ ዓቕሚ ተንቀሳቒሶም እዞም ንድሕሪት ለንጠባጠብናዮም ፀጋታት ንቕድሚት መፂኦም ክንርብሐሎም ናይ ባዕሉ ዝኾነ ዓብዪ ትርጉም ስለ ዘለዎ፣ ኩሉ ክሓብረሉ ክድግፎ እጃሙ ክዋፀሉ ዝግባእ ዋኒን ትግራይ እዩ። ካሊእ ህዝብና ዝበረሱን ዝዓነይን መንፈሳዊ ቦታታት እናረኣየ ዝስምዖ ቃንዛን ጓህን ቀሊል ኣይኮነን። ካብዚ ቃንዛን ጓህን ክንወፅእ ሓድግታትና ናብ ንቡሮም ተመሊሶም ተዓቂቦም ለሚዖም ተሓልዮም ክንክን ተገይሩሎም ክንርኢ ስለ ዝግባእ፣ ኣብ ሕውየት ክብርታት፣ ኣብ ምድሓን ሓድግታት፣ ኣብ ህንፀት መንእሰይ ወለዶ ዝህልዎ ትርጉም እውን ብጣዕሚ ዓብዪ ስለ ዝኾነ፣ ብዙ የቢልካ ዝሳለጥ ሓፈሻዊ ሕውየት ትግራይ መንነታዊ ዕግበትን ክብርታትኻ ሓሊኻ ንቕድሚት ከም ህዝቢ ንምቕፃልን ፅባሕ ንዝመፅእ ሓደጋ እውን ድልዱል ዝኾነ ማእገር ንክህልየና ኣብ ምግባር ናይ ባዕሉ ዝኾነ ትርጉም ስለ ዘለዎ፣ እዚ ፕሮግራም እዚ ብጣዕሚ ረዚን ብሄራዊ ሕቶ ትግራይ ምዃኑ ኣሚንና ክንድግፎ፣ ኢድና ክንሓውስ፣ ካልኦት እውን ከነተባብዕ ዝግባእ ነገር እዩ። ካሊእ ብታሪክ ኣጋጣሚ ትግራይና ብዙሕ መከራ ዘተኣናገደት ግን ከዓ እስካዕ ሎሚ ዘይነፅፍ ሃፍቲ ዝሓዘት ስለ ዝኾነት፣ እቶም ዝተበረዙ ትሕዝቶታት ዘለዎም ጥንታውያን መዛግብቲ ኣብ ምጥፋእ ዝርከቡ እውን ብጣዕሚ ውሑድ ቅዳሕ ዘለዎም ብራናታት ኣብ ርእሲ ዝተወሰኑ ሊቃውንቲ ዘሎ ፍልጠት እውን ብምዕቃብ ናብ ኩሉ ማሕበረሰብ ብዝርድኦ ቋንቋ ተተርጊሙን ተባዚሑን ክባፃሕ፣ ትኽክለኛ ባህሉ፣ ቋንቋኡ፣ መንነቱ፣ ታሪኹ ዝፈልጥ፣ ዝሕበን ዝኾርዕ ወለዶ ንክህሊ፣ ብስነ ምግባሩ ዝተሃነፀን ዝተመስገነን ንክህሊ፣ ሕዚ ሰኣን እዞም ኩሎም ክብርታት እዚኣቶም ህይወትና ኣብ ሓደጋ ወዲቑ ዘለና ህዝቢ ስለ ዝኾንና፣ ካብዚ ንክንወፅእ ዓብዪ መዋፅኦ ዝህበና ተበግሶ ስለ ዝኾነ፣ እዚ ብዚ ትርጉም እዚ ርኢና ክንሕግዝ ክንድግፍ ዝግባእ ዓብዪ ዋኒን እዩ። ስለዚ ከም ህዝቢ፣ ከም መንግስቲ፣ ከም ቤተክርስትያን፣ ከም ፈተውቲ ትግራይ ብጣዕሚ ዘገድስን ክንሰርሐሉ ዝግበአናን ዓብዪ ዋኒን ብምውጋን ኣብ ጉድኒ መንበረ ሰላማ ጠጠው ብምባል እዚ ናይ እቶት ምትእኽኻብ ፃውዒት ንኽእል ብገንዘብ፣ ዘይከኣልና ብሓሳብ ብንብረት ክንድግፍ፣ ብዙ የቢልና እውን ክብርታትና ክንዕቅብ፣ ሓድግና ከነድሕን፣ ክብርና ክንምልስ፣ ፅባሕና ውሑስ ክንገብር፣ በዚ ኣጋጣሚ እዚ ከም ሓደ ኣባል እዚ ኮሚቴን ከም ሓላፊ ቢሮ ባህሊ ቱሪዝም ክልል ትግራይን ፃውዒተይ ከቕርብ ይላቦ። የቐንየለይ። ክብል መንበረ ሰላማ ከምቲ ዝፍለጥ ኣብ ቃልሲ እዩ ተወሊዱ። ብታሪክ ኣጋጣሚ ዝነበረ ናይ ትግራይና ናይ ሃይማኖት ልዕልነትን ስርዓትናን ኩሉ እንዳተሸርሸረ እንዳጠፍአ ከይዱ። እዋኑ ሓልዩ ግን መንበረ ሰላማ ተኸሲቱ። ግዜ ኣምፂእዎ ምስቲ ዝነበረ ኩነታት ፈጢሩ ምፍጣሩ ሕቢንዎ ንህዝቢ ትግራይ። ሓደ መግለፂ እውን ናይቲ ትግራዋይነት መግለፂ እውን ክብርን ሓደ ኮይኑ ዝኸድ ዘሎን ሰይሩ ዝመፀ መንበረ ሰላማ እዩ። ካብ ምንታይ መፂኡ ናበይ ሰጊሩ ንፈልጦ ኢና ኩላህና። ኣብዚ ኩነታት እዚ መንበረ ሰላማ መግለፂ ናይ ትግራይ መንነት ኮይኑ ኣሎ። እዚ ጥራሕ እኹል ኣይኮነን። እንድሕር ደኣ ናብ መንበሩ ተመሊሱ መንበር ምሓዝ ጥራሕ እኹል ስለ ዘይኸውን እዩ። እዚ ዝሓለፈ 4 ዓመት ኩነታት የተመቻቸወ ይነብር ይኸውን። ክንድቲ ዝድለ ተሰሪሑ ኢልካ ክወሰደ ይከኣልን። መዓት ሓላፍነትን መዓት ሕማማትን እንድሕር ደኣ ናብ ንቡር ተመሊስካ፣ ዝጠፍአካ እንድሕር ደኣ መሊስካ፣ ዝጎደለካ ክትምልእ ግድን ስለ ዝኾነ፣ ሕዚ ጎደሎም ክምልኡ ሓገዝ ኢዶም ዝዘርግሕሉ ኩነታት ተረኺቡ ኣሎ። ከምቲ ተገለጸ፣ ናይ ስብከተ ወንጌል ተማልእ ኣይኮነን። ስብከተ ወንጌል ማለት ኢቲካል ወይ ከዓ ስነ ምግባር ዘለዎ ወለዶ ምፍጣር ስለ ዝኸውን ዘሎ፣ ነዚ ዓብዪ ደገፍ ቅድሚያ ክወሃቦ ዝግባእ እዩ። ምኽንያቱም ኩነታት ኣብ ሰዓት እዚ ዘሎ ኩነታት መንእሰይና፣ ሕብረተሰብና ዝብርቕርቕ ኣብ ዝበለሉ ኩነታት ኣብ ዝሃለወሉ እዋን ናብ ሓደ ኣምፂኻ ብስነ ምግባር ተሃነፀ ውሉድ ንክትፈጥር፣ ክብሪ ናይ ትግራይ ዝገልፅ ውሉድ ንክትፈጥር ስብከተ ወንጌል ክስፋሕፋሕ ሓደ ዓብዪ ዕማም ቅድሚያ ዝወሃቦ ዕማም ኮይኑ ኣሎ። ቀፂሉ እውን ከም ትፈልጥዎ ኣብ ሕሉፍ እዋናት በብዝመሰለካ እዩ ዝሕተም። በብዝመሰለካ፣ በቢ ከባቢኡ፣ በብዝመሰሎ፣ በብምስ ስርዓታት እንዳኸዱ ገድልታትና፣ መፅሓፍትና፣ መፅሓፍ ቅዱስ ከይተረፈ እንዳተዘባረቑ እንዳተሓተሙ ኣብ ኣስጋኢ ኩነታት እዮም ነይሮም። መንነትና መሊስና እንድሕር ኢልና፣ ክብሪ መንበረ ሰላማ ተመሊሱ እንድሕር ተባሂሉ ዝምጥን፣ ቅድሚ ሕዚ ካፍትን ካፍትን ዝመፀ ተፃሒፉ ዝፀንሐ ንዕኡ ምስ ከባቢኻ እንዳ ኣዋደድካ እዩ ዝኽየድ ነይሩ። ሕዚ ግን ክብርኻን መንነትካን ታሪኽካን ዝገልፁ መፅሓፍቲ ክሕተሙ ግድን ክኸውን እዩ። ነዚ ዓብዪ ዕማም እዩ። ቅድሚያ እውን ዝወሃቦ ነገር ኮይኑ ስለተረኽበ እዩ። ገዳማትና ካልኦት ኣብ ዘለዉ ኩነታት ንፈልጥ ኢና ከም ዝተገለፀ። ነገር ግን ሕዚ ከም ትልሚ ሪኦምና ኣለዉ። ከም ትልሚ፣ ከም ኣንፈት ሪኦምና ኣለዉ። መንበረ ሰላማ ከም ኣንፈት እዚ ክንሰርሕ ተሊምና ይብሉ ኣለዉ። ዝተለምካዮ ኩሉ ፃዕሪ ይጥይቕ ክተሳኽዖ፣ ሓድነት ይጠይቕ፣ ሕብረት ይጥይቕ፣ ድጋፍ ይጥይቕ። በይኖም ክዋፅእዎ ይኽእሉን። ህዝቢ ክመርሑ፣ ቤተ ክርስቲያን ክመርሑ ሓላፍነት ወሲዶም ኣለዉ። ነገር ግን ድማ ዝመርሕዎ ህዝብን ክብሪ ናይ ህዝቦምን ኣብ ተግባር ክውዕል ከዓ ናይ ኩሉ ተሳትፎ ክሓትት እዩ። ስለዚ ሕዚ ክብሪ ካብ ተመለሰ ንክብሪ ነቲ መንበረ ሰላማ ዝምጥን ድጋፍ ሕብረተሰብ ክገብር ኣብ ጎኖም ክስለፍ ግድን ክኸውን እዩ። ስለዚ ሕዚ ኣብ ሰዓቱ እዮም ሓቲቶም ዘለዉ። ትግራይና ኣብዚ ሰዓት እዚ ኣብ መዕቆቢ ዘሎ ህዝቢ ኣለና፣ ዝከኣሎም እንዳገበሩ መፂኦም ፍሉጥ እዩ። መረበትና ኣብ ምንታይ ኩነታት ኣሎ፣ ህዝብና ኣብ ምንታይ ኩነታት ኣሎ፣ ፖለቲካና ኣብ ምንታይ ኩነታት ኣሎ፣ እዚስ ቅድሚያ ዶ ይወሃቦ ይኸውን እዩ ዝብል ሕቶታት ክለዓል ይኽእል እዩ። ነገር ግን ድማ ጎኒ ንጎኒ እንተዘይከድካዮ እንዳተደጋገፍካ፣ ነቲ እውን እንዳደገፍካ፣ ነቲ እውን እንዳደገፍካ እንተዘይከድካ ክሳኻዕ ይኽእልን ኩሉ ነገር። ሕዚ ነገር እዚ ኣገዳሲ ኮይኑ ስለተረኽበ ኩላህና ክንረባረበሉ ኢልና ኣቦታት ብዝዓደምዎ መሰረት ዓበይቲ ዓዲ ኣለውዎ፣ ሰብ ሃፍቲ እውን ከም ኮሚቴ ኣለናዮ፣ ዝተፈላለዩ ሕብረተሰብ እውን ኣለዎ። ነዚ ደጊፍና ኩሉ እኳ ብሓደ ግዜ እንተዘይተፈፀመ ተተሊሞሞ ዘለዉ ንክፍፀም ግን ከም ሕብረተሰብ ኩላህና ዝከኣለና ክንረባረብን ኣብ ጎኖም ክንከውን ፃውዒተይ ከቕርብ ደሊ። ኩሉ ሕብረተሰብ እውን ኣብ ዓለም ዘሎ ትግራዋይን ፈታዊ ትግራይን ፈታዊ መንበረ ሰላማን ፈታዊ ክብሪ ናይ ትግራይን ኩሉ ነዚ ንክሳኻዕ ዝከኣለና ክንገብር ሓደራ ክብል እደሊ። ክብረት ያበለይ። እቱ ፃውዒት ተገይሩ ዘሎ እቲ ኮሚቴ እውን ዘቕረቦ ስራሕቲ እውን ብምድናቕ፣ እተን ተሓሲበን ዘለዋ ዕማማት እውን ሓደ ዓብዪ ትካል ኣብ ትግራይ ንወለዶ ምህናፅ እዩ ዝብል ዓብዪ እምነት ኣለኒ። ዝነበረት ትካል እናጠናኸርካ ከይድካ እውን ኣብ መወዳእታ ህዝቢ ዝሕበነሉ፣ ወለዶ ዝሕበነሉ ስራሕቲ ኣብ ምስራሕ ምስታፍ ከም ውልቀ እውን ከም ማሕበረሰብ እውን ከም ህዝቢ እውን ፅቡቕ ስራሕ እዩ ዝብል እምነት ኣለኒ። እንቱ ሓሲብናዮ ዘለና ስራሕቲ ብሕልፊ ድማ ቅድሚ ሕዚ እውን ኣብ ከሳተ ብርሃን ኮሌጅ እውን ዝነልዕሎ ዝነበርና ኮሌጅና ንዓዲ ዝገበሮ ሱታፌ ኣበርክቶ ከም ዘሎ ኮይኑ ብዝበለፀ ድማ ናብ ዩኒቨርሲቲ ወሲድና ኣዕቢና ኣብ ካልኦት ዞባታት ትግራይ እውን ኮሌጃታትን ካምፓስ እውን ጀሚርናስ ናብ ህዝቢ ነስርፆ። ብዙሕ መንእሰይ እውን ክመሃር ዕድል ንኽፈተሉ ዝብል ሕዚ ናብ መወዳእታ እዚ ሓሳብ እዚ ሒዝና ናብ ህዝቢ ክንቐርብ እንከለና ከምቲ ዓንተቦ ዝበልክዎ ብቐፃላይ ብዙሕ ለውጢ ከምፅእ ዝኽእል ትካል እዩ ዝብል እምነት ኣለኒ። ብዙሓት ሓድግታት ኣለውና፣ ብዙሕ ታሪክ ኣለና። ግን ድማ ነዙይ ዝመራመሩ፣ ነዙይ ዝፍትሹ፣ እቲ ዘለና ሓድግታት እውን ዓለም ብዝርድኦ መገዲ ዘቕርብ ዓቕሚ ምፍጣር ከቢድ ስራሕ ዋላ እንተተኾነ ካብ ብሕዚኡ ጀሚርና ናብ ብራኸ ንውሰዶ ክበሃል እንከሎ በይንና ዝንኸዶ ኣይኮነን። ነዚ እውን ህዝቢ በዓል ዋና ኮይኑ እዚ ትካል እዚ ናብ ዩኒቨርሲቲ ዓብዩ ብዙሓት ኮሌጃት እውን ኮይኑ ክኸድ እንከሎ ናተይ እዩ፣ ሓድገይ እዩ፣ ብቐፃላይ እውን ክጠቕመኒ እዩ ዝብል ናይ ህዝቢ ስምዒት ኣለዓዒልና ናይ ምኻድ ዓብዪ ስራሕቲ ይደሊ እዩ። ነዚ ድማ ባረኾት ኣለና እዩ፣ ናይ ኩልና ስራሕ እዩ። እናተነቓነቕና በታ ተፀዊዓ ዘላ መዓልቲ ድሌትናን ባህግናን ናብ ፅቡቕ ኩነታት ዝነብፅሐሉ ናይ ኩልና ሱታፌ ዘድልዮ ዕለት ስለ ዝኾነ ብሕድሪ ናይቲ ቦርድ እውን ናይ ከሳተ ብርሃን ኮሌጅ ቦርድ እውን ብውልቀይ እውን ከም ውልቀ ዜጋ ትግራዋይ እውን ነዚ ስራሕ እዙይ ክንንቀሳቐሰሉ ናብ ዘድልዮ ሸቶ እውን በፂሑ ዝንሪአሉ ግዜ ተጀሚሩ ኣሎ ዝብል እምነት ኣለኒ። የቐንየለይ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ኣብዚ ቅዱስ ስራሕ እዚ ንኽንሰባሰብ ዝፈቐድካልና ክብሪ ምስጋና ንዓኻ ይኹን። ሕዚ እውን ዝጀመርናዮም ስራሕቲ ተዓዊትና፣ ህዝብና ኣሐጒስና፣ እግዚኣብሔር እውን ኣሐጒስና፣ ጽድቅን በረከትን እንረኽበሉ፣ ህዝብና እውን ልምዓት ለሚዑ ርእዩ ዝሕጎሰሉ፣ መንበርና እውን ከፍ ኢሉ ዝረኣየሉ ዘመን ግዜን ክትገብረልና፣ ሕዚ ዘሎ ስራሕና እውን ኩሉ ባርኸልና። ነዚ ጻውዒት ኣኽቢሮም ዝመጹ ምሁራን፣ ዓበይቲ ዓዲ፣ ሊቃውንቲ፣ ናይ ሚድያ ኣካላት ብምሉኦም እውን እግዚኣብሔር ኣምላኽና በረከትን ጸጋን ጥዕናን ክትህበልና፣ ንልምነካ ኣለና። ኣቡነ ዘበሰማያት ንበል። ኦ እግዚእየ ኢየሱስ ክርስቶስ፣ ሰራዬ ኃጢአት ወደምሳሴ አበሳ፣ ስረይ ኃጢአትየ ኃጢአተ ኩሉ ሕዝብከ። እግዚአብሔር ይፍታሕ። ማእሰረ ኃጢአት እግዚአብሔር ይፍታሕኩም።